ቆልዓ ፅቡቅ ኣይንቀሳቀስን እዩ ዘሎ ወይ ኣብ ኣፖይንትመንት ምስ መፃኽን እቲ ልቢ ናይ ቆልዓ ማራ ተሊዕሉ ወይ ማራ ተትሒቱ ናብ ሆስፒታል ኪዳ ናን ስትረስ ቴስት NST ዝበሃል ክገብሩልክን ንብለክን ሎማዓንቲ ብዛዕባኡ ክዛረበ ከመይ ውዒልኩም ኣሕዋተይ ትምህርትና ንቐፅል NST ክንብል ከለና ናን ስትረስ ቴስት እዩ ዝበሃል እዚ ሕጂ እንታይ ይነግረና ናይ ቆልዓ ምንቅስቃስ ከመይ ከም ዘለዎን እቲ ልቢ ናይ ቆልዓን ከመይ ይሃርም ኣሎ ምክንያቱ ሓንሳብ ናይ ቆልዑ እቲ ልቢ ክሃርም ከሎ ብጣዕሚ ክልዕል ይኽእል ሓንሳብ ከዓ ብጣዕሚ ክትሕት ይኽእል ሕጂ እቲ ልቢ ክልዕል ድኽእል ከምዚ ኣደ ሓሚማ ተላ ወይ ካልእ ናይ ልቢ ፀገም ከይህሉ ናይ ቆልዓ ስለ ደስካና ብኸምኢና ኪዳ ንብለክን ናይ ቆልዓ ልቢ ክትሕት ተጀሚሩ ከዓ ኦክሲጅን ሓፅሮም ከይህሉ ወይ ናይ መድሓንቲ ስርሑ ከቋርፅ ጀሚሩ ከይከውን ካልእ ነገራት እውን ከይህሉ ምእንታን ክንፈልጥ especially ኣብቲ ክሊኒክ በቲ ዶፕለር ዝበሃል ክሰምዑ ከለው ከምቲ ድድለ ተለይ መፅዩ ምእንታን እቲ ማሽን ኣብ ክሊኒክ ንጥቀመሉ ዘሎ ድዩ ወይስ ናይ ብሓቂ ፀገም ከይህሉ ኢልና ናብ ሆስፒታል ኪዳ ወይ ኣብቲ ኦፊስ ናቶም እዛ ማሽን ተላቶም ክገብሩል ክንድልዩ ብከምዚ እዮም ሕጂ እታ ማሽን ከመይ ጌራ ትሰርሕ ሕጂ ናብ ክሊኒክ ምስ ተመፂኽን ወይ ደው ኢልክን ቆልዓስ ፅቡቅ ኣይስማዓን ደሎ ወይ ንስኽን ገለ ሕማም ተለክን ፅቡቅ ዘይስማዓክ እንተሎ ቆልዓ ከመይ ከም ዘሎ ክንፈልጥ ተደሊና ወይ ከዓ ካብ 4 ሰሙን ንላዕሊ ክፅበየ ስጋብ ሕርሲ ባዕሉ ዝመፃነ ተይልክናና ሓደ ብኦልትራሳውንድ ቆልዓ ከመይ ከም ዘሎ ንርኢ ካልኣይ ከዓ በዛ ማሽን ማለት እዩ ሕጂ ከምዚ ቁልፊ ነገር ንመስል ገረን እታ ማሽን ሽዑኡ ልቢ ናይ ቆልዓ ከመይ ይሃርም ኣሎ ሪፖርት ትህብ ማለት እዩ ከምቲ ድበልክዎ እታ ማሽን ምስ ገበርናልክን ቆልዓ ከመይ ኣሎ ምክንያቱ ድንቃሳቀስ ቆልዓ ፅቡቅ ደሎ ቆልዓ ማለት እዩ ልቢ እውን ከምቲ ድድለ ይሃርም ተሎ ልቢ ፅቡቅ ገይሩ ሃርም ተሎ እቲ ቆልዓ እውን እቲ ኦክሲጅን ድልዮም ኣብ ነብሶም ኣሎ ማለት እዩ ዝኾነ ነገር ጉድጓደለ ወይ እቲ ናይ ልቢ ማራ ይትሕተሎ ወይ ማራ ይልዕል ተሎ ከዓ ቆልዓ ፅቡቅ ከም ዘየለ ስለ ዝነገርና ንዕኡ ሪአን ሽዑ ቆልዓ ፅቡቅ ኢለን ከነሕርሰክን ከብላክንን ማለት እዩ ሽዑ እታ ማሽን ስርሓ ምስ ወደት ከምዚ ዓይነት ሪፖርት ትህበና ማለት እዩ ከምዚ ክትበና ከላ ሽዑ ኣሎ ገሊኡ ቁሩብ ልዕል ብል እዚ እንታይ ነገርና ቆልዓ ይንቀሳቀስ ኣሎ ማለት እዩ ወይ ከዓ ማራ ይትሕት that's normal ምንቅስቃስ ኣቋሪፆም ኣለው ማለት እዩ ሓንሳብ ግን ማራ ንነዊሕ ግዜስ ወላ ሓንቲ ደይልዕል ሕጂ እዚ እቲ ናይ ቆልዓ ልብስ ፅቡቅ ኣይሃርም ደሎ ይደክም ኣሎ እዩ ነገርና ደሎ እዚ ሕጂ ዝበዝሕ ግዜ ኣብ ምንታይ ንሪኦ ኣብ ድሕሪ 41 ሰሙን ገሌና ኣለዋ ስጋብ 42 ክፀኒሕ ገለ ድብላና ናይ ሰሙናት ከምኡ ልብስ እንዳተሓተ ከይድ ስለምንታይ እቲ መድሓንቲ እውን ስርሑ እንዳቋረፀ ይኸይድ ኣሎ ማለት እዩ ሓንሳብ ከዓ ታደ ኣብ ሓሚማ ተላ ወይ ከምዚ ብዙሕ ማይ ደይትሰትያ ተለኽን ናይ ቆልዓ ልቢ ማራ ክልዕል ይጅምር ምክንያቱ ማራ ይሃርም ኣሎ እቲ ልቦም ማለት እዩ ሕጂ ብኸምኡ ኢና ዝኾነ ናይ ልቢ ፅቡቅ ኣይርአናን እዩ ደሎ ወይ ኣደ ፅቡቅ ዘይስማዓ ተሎ ናትክን እቲ ብላድ ፕሬሸር ናትክን ተሊዕሉ ናይ ቆልዓ እውን ከይህሰ ኢልና ከምዚ ክንገብረልክን ንብለክን እዚ ሕጂ ነደድ ሃሲ ወላ ሓንቲ ነገር የለን ንቆልዓ ድሃሲ እውን ወላ ሓንቲ ነገር የለን ልቢ ከመይ ይሃርም ኣሎ ኢድ ነግረና ሕጂ ሕሰብዎ ናትክን ልቢ ከምቲ ድድለ ደይሃርም ተሎ ከመይ ይስማዓክን ሕጂ ኣይሮን ተጎዲሉ ማራ ይትሕት በቃ ምስትንፋስ ትስን ማራ ተልዒሉ ከዓ እንታይ ርአይ ኮይነ ገይልካ ማሙቕ ገበልካ ገለ ማለት እዩ ቆልዑ ከዓ ከምኡ እዮም ኣብ ማህፀን ሕጂ ብኸምኡ ኢና እስፔሻሊ ካብ 4 ሰሙን ንንዮ ትፅበያ እንተለኽን ካብ 4 ሰሙን ክሳብ 42 ሰሙን ክንደይ ነገራት ኣለዎ ክኸውን ድኽእል ሕጂ ስቕ ኢልና ክንፅበይ ንኽእል ኢና ምክንያቱ እቶም ቆልዑ ብጣዕሚ ስለ ድገጅፉ በቲ መድሓንቲ ድሓልፎም ደሎ ተደይ ኣኺልዎም ክንፈልጦ ኣለና ሕጂ ብኸመይ ንፈልጥ በዚ NST ሽዑ እዚ እንዳገበርና ኣብ ልዕሊኡ እንታይ ክንገበረልኪና ፖስት ዴት ኦልትራሳውንድ ዝበሃል ኣሎ ካብቲ ተሓርሳሉ ተባሂልዎ ነበረ ግዜ ፖስት ዴት ድሕሪ ተሓርሳሉ ማለት እዩ ግዜ ሓሊፉ ስለ ዘሎ እንታይ ንገብር ኦልትራሳውንድ ንገበረልክን እቲ ኦልትራሳውንድ እንታይ ይነግረና እቲ ኩሉ ናይ ቆልዓ ከይደቁ ብጣዕሚ ከይገጅፉ ዝኾነ እቲ ማይ ከይጎድል ወይ ማይ ከይበዝሕ መድሓንቲ ከመይ ይሰርሕ ኣሎ ኣብ ቦትኡ ሎ ድዩ ከይተለቐቐ ምእንታን ክንሪኦ ገይርና ንገብሮ ነገራት ስለ ዝኾነ ብከምዚ ኢና
كابر ربع سمون تحاليف كنا NST non stress test تزارب كله تا ultrasound تلاقي جبر أنا بلكن كالإخاء زخانة حمام تلكن زخانة كمز تودي كن أو هسبتال كلا أنا بلكن نايل بقول عكمي كن زلهم أنتن كفلت مش على زخانة كالة لو ما عندك تبغى اسم معني دلو قالت له أنا قرت له وين ما يقرب تفاسي سكن ويدم تفاسي سكن قول عكمي كن زلهم خنقي إلنا إنا تلتفي كن هسبتال كلا أنا بلكن دبزح جزيزن ماشينات عبت هسبتال سلزلوا أو خينا من أنتن كمزجرن أو هلوات ريزالت خسدلنا مالتيو نمودة أتابع عليها I know يردعني جوهنا جزء عب نكال province I don't know جن ناي ألبرتا هزارة بس إن أنا جسر حلو جبز حق جزينا بهوسبيتال كنسدك كلنا قرب تتبع إخن إذا سلمتعي سب حارستولو قلب تبوثاس لد حتر بخومينا أبتا تسمعت كن كيران بلكن معناته كابسة اللي تتبعها شعور مسكتنا أو تتبع قلطي اللي تحيد كام إنتان كأتواخن مخنياتو دبزح جزي خدولا كلهن نحنا ورات مسجلين خمسة عين سب متسالو قلطي اللي كنا أتوان قلينا نبلن حجي صون بعد خندونجي خن تحيد كن إنتان يدردان أوكي مو emergency كونن يلي يدردان ولا هو منا تحنا خلنا نحنا سلزي رأنا كن أو تاسب كم زي لا دويلا كم زي تسمعني لامو أنا استجبر على مسمات إنا نبلن حجي نحنا هنصحفو كلنا كم زي urgent جيرنا هم شو عد خير جيرنا إنا نتصحفو تكست ونتم دكتورة تكست نقول لهم كلنا بهوسبيتال كا خمسة عين سب على قطرنا ألبرتا هيلث كارد ناتازيو مسمات تواجر نبلا مالتي لبعض حق زين تايخون إتي دكتور عودلو تزاربنا كله السيتويشن اللي نقرناه مسكر شعور دحرة دبز حق زي الحجج جس عاد حشو عاد ساعات خدام مالتي جاب جزء دلو نقراتي إتي كنفلت أنا خل نجارات عين رخبون علينا مالتي حنسب قاعد حرخلتها مع تقلت هذا حجزي كن قبرو ديبلنا نجارس يو عبس عنا سكنر لنا لسه كي تسا قولو كي هسيو مالتي إزيوتي NST لبهال حجي دكتوراتكم قبلهن كله بليز عبس عتكن كده من أنت نسخن دك خنن بسلام كتقال مالتي أوكي alright نحجي جن بروخليتي باي